ሻሎም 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 ቤተሰብ እግዚአብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም ይኹን። ከመይ ቀኒኹም? ኢየሱስ ጎይታ እዩ። ሎሚ ሓደ ቃል ይሸር ክገብረኩም ናይ ዝወርሒ እዚ ቃል እዚ ወርሒ እዚ ናይ ምንታይ ወርሒ እዩ? እዚ ወርሒ እዚ ስለምንታይ እንዳሓሰብኩም ክትውዕሉ ኣለኩም? እዚ ወርሒ እዚ ናይ እግዚአብሔር መንፈስ እንታይ ድብለና ደሎ? እዚ ወርሒ እዚ ናይ እግዚአብሔር መንፈስ ናይ ቅብኣት ወርሕኹም እዩ ኢልና። ናይ ቅብኣት ወርሕኹም እዩ። እዚ ማለት ኣብ መጽሓፍ ቅዱስ ዝተፈላለዩ ቅብኣት ተቐሚጦም ኣለዉ። ንኣገልግሎት ድኸውን ቅብኣት ኣሎ። እንደገና ድማ ናይ ውሽጢ ቅብኣት ንዓኻ ድሰርሐካ፣ ንዓኻ ድቐርጸካ፣ ሂወትካ ድጸብቐልካ፣ ናይ ኣምላኽ ሰብ ናይ ኣምላኽ ሰበይቲ ገይሩ ደው ዘብለኪ ከም ኣፍ ኣምላኽ ክትከውን ዝገብረካ ኣባኻ ዝተቐመጠ ኣባኻ ድሰርሕ ቅብኣትካ ኣሎ። ስለዚ ሎሚ እቲ ኣባኹ ኮይኑ ንዓኺ ዝልውጥ ኣባኻ ኮይኑ ንዓኻ ዝልውጥ ቅብኣት ስልየ ክነግረኩም። ምክንያቱ እዚ ወርሒ እዚ ልዕሊ ማንም ግዜ ነቲ ኣባኹም ዘሎ ቅብኣት ንጥቕምኹም ክትጥቀምሉ እቲ ኣባኹም ዘሎ ቅብኣት ክትከስብሉ እግዚኣብሔር ኣምላኽ ደሊ ኣሎ። መጽሓፍ ክዛረብ ከሎ ቀዳማይ ዮሃንስ ምዕራፍ 2 ጥቕሲ 27 ከም ዝብል ንስኻትኩም ከምቲ ቅብኣቱ ብዛዕባ ኩሉ ዝምህረኩም ዘሎ ሓቂ እውን እዩ ሓሶት ኣይኮነን እሞ ከምቲ ንሱ ዝምህረኩም ኮይንኩም ኣብኡ ክትነብሩ ኢኹም እምበኣርከ እቲ ካብኡ እተቐበልኩምዎ ቅብኣት ኣባኻትኩም ይነብር ኣሎ እሞ ሓደ እኳ ክምህረኩም ኣየድልየኩምን እዩ። ርኢኹም ኣባኻትኩም ሲብለና ኣሎ ናይ እግዚኣብሔር መንፈስ ኣባኹም ዝነብርስ ቅብኣት ኣሎ። እቲ ቅብኣት ሲ ኣባኹም ይነብር ኣሎ። ካብዛ ቃል እዚኣ ክጅምሩ ደልየ ኣለኹ። ዳግም ተወሊድኩም ዲኹም? ንጎይታ ኣሚንኩም ዲኹም? ስለ ሓደ ነገር ርግፀኛ ኹኑ። ነፍሲ ወከፍ ዳግም ዝተወለድኩም ከም ኣፍ ኣምላኽ ዝገብር ከም ኣፍ ኣምላኽ ክትኮኑ ዝገብረኩም ኣባኹም ዝነብር ቅብኣቱ ኣሎ። እቲ ቅብኣት ሲ ኣባኺ ይነብር ኣሎ። እቲ ቅብኣት ኣባኻ ይነብር ኣሎ። እዚ ኣባኻ ዝነብር ዘሎ ቅብኣት ንኸጸበቐካ ንጥቕምኺ ይባኽ ዘሎ። ስለዚ ናይ እግዚኣብሔር መንፈስ ቅብኣቱ ኣባኺ ዘንበሮ ንዓኺ ንኸጸብቕ ንዓኺ ንኸልዕል ንዓኺ ኣብ በረኽቲ ንኸመላልስ እሞ ተጠቀምሉ። እቲ ቅብኣት ተጠቀምሉ። ምክንያቱ ናይቲ ቅቡእ ክርስቶስ ኣካላት ኢና። ካብቲ ቅቡእ ክርስቶስ ዝኣተወና ቅብኣት ኣባና ዝነብር ኣሎ። እዚ ቅብኣት እዚ ድማ ንጠቀመሉ ሎሚ ብዙሓት ክርስቲያናት ነቲ ኣባና ዘሎ ናይ ኣምላኽ ቅብኣት ከመይ ጌርና ንሕና ከም ንልወጠሉ ከመይ ጌርና ንሕና ከም ንትስአሉ ከመይ ጌሩ እቲ ኣባና ዘሎ ቅብኣት ብኩሉ እንትናና ሓሊፉ ነገርና የጸብቕ ስለ ዘይንፈልጥ ኣንጻር ትባና ዘሎ ቅብኣት ብዙሕ ኢና ንገብር። ሎሚ ክነግረኩም እየ ካብቲ ሓደ ኣንጻር ትባና ዘሎ ቅብኣት እንኸዶ መንገዲ እንታይ እንድሕር ኢልኩምኒ በዘራርባናን በተሓሳስባናን እዩ። ምክንያቱ ኣዘራርባናን ኣተሓሳስባናን ነቲ ኣባና ዘሎ ቅብኣት ኣብ ህይወትና ክሰርሕን ከይሰርሕን ይውስኑ እዩ። ምክንያቱ መጽሓፍ ክዛረብ ከሎ ካብ ከብዶም ርባታት ማይ ህይወት ክውሕዝ ኢሉ ይሲ ካብ ውሽጢኺ ዝውሕዝ ኣሎ፣ ካብ ውሽጢኻ ዝፈስስ ኣሎ። ግን ብምንታይ ጌሪ እዩ ዝውሕዝ? ብምንታይ ጌሪ እዩ ብስራሕ ዝውዕል ተዳኢልኩምኒ በተሓሳስባኹምን በዘራርባኹምን ቅቡእ አንደበት እንተዳ ኣለኩም ኣባኹም ዘሎ ቅብኣት ከልዕለኩም እዩ። ቅቡእ ኣእምሮ እንተዳ ኣለኩም ኣባኹም ዘሎ ቅብኣት ከልዕለኩም እዩ። ስለዚ ናይ እግዚኣብሔር መንፈስ እዛ ወርሒ እዚኣ አንደበትና ነቲ ኣባና ዘሎ ቅብኣት ክቆፃፀሮ ኣሕሊፍና ክንቦ ይደልዩ ዘሎ። ሃሌሉያ። ከመይ ማለት እዩ እንድሕር ኢልኩምኒ ሰናይ ተዛረቡላ አንደበትኪ፣ እምነት ዝመልኡ ቃላት ተዛረቡላ አንደበትኪ፣ ኣምላኽ ዝብሎ በሊ፣ ኣምላኽ ዝብሎ በል። ኩነታትካ ከይጥዕም ይኽእል እዩ፣ ነገራትካ ከይጽብቕ ይኽእል እዩ። ግን ኣባኺ ዘሎ ቅብኣት ካባኺ ወፂኡ ንዓኽን ንነገርክን ክቕይር መታን ክሰርሕ እቲ ቅብኣት ነቲ ቅብኣት ድምቺ አንደበት ሓዚ። ሃሌሉያ። በቲ ዝበኒ ቅብኣት ኢሎ መጽሓፍ ቅዱስ ክዛረብ ከሎ መጽሓፍ ቅዱስ ከምዚ ኢሉ ኣሎ፣ ትሕት ምባል ፈልጥ ኢሉ፣ ልዕል ምባል ፈልጥ ኢሉ፣ ስእነት ፈልጥ ኢሉ፣ ምስ ሕልፉን ትርፉን ምህላውን ይፈልጥ ኢሉ ይሲ ግን ኢሉ ኣነ ኩሉም ብኩሉ ልሙድ ኢሉ ድሓር ቀፂሉ ግን ዘገርም ቃል ተዛሪቡ በቲ ዝበኒ ሓይሊ ብክርስቶስ ንኩሉ ይኽእል ኢሉ። ብክርስቶስ ማለት በቲ ቅብኣት ማለት እዩ። ሐዋርያ ጳውሎስ ኣብ ህይወቱ ነገሩ ይቀየር፣ ህይወት ይውረድ፣ ህይወት ይደይብ፣ ንኩሉ ስዒሮ ከም ዝወፅእ ይኣምን ነይሩ። ብምንታይ ተይልኩምኒ በቲ ቅብኣት ብክርስቶስ ማለት በቲ ቅብኣት ማለት እዩ። ሓወይ ሓፍተይ ሎሚ ሓደ ነገር ክነግረኩም እስከዛ ወርሒ እዚኣ አንደበትና ነቲ ቅብኣት ኣሕሊፍና ንሃቦ
እትቅብአትሲ በአንደበትና ክዛረብ እስከነፍቅደሉ ሃሌሉያ እዚ ማለት ኣብ ዘይምችኡ ግዜኺ ምችኡ ቃል ተዛረቢ ኣብ ፅልምትምት ዝበለካ ብርሃን ተዛረብ ኣብ ዘይድሓን ድሓን ተዛረብ ንምንታይ መታን ኣባኻ ዘሎ ቅብኣት ክፈስስ ንኣብነት ኣብ ጥዕና እንድሕር ኣለኩም ፀገም ኮይኑ ነቲ ቅብኣት ናብ ጥዕናኹም ከም ዝፈስስ ግበርዎ ከመይ ጌርኩም ኣብ ልዕሊ ጥዕናኹም ኣምላኽ ዝብሎ ምባል ሃሌሉያ ብስምብራት ቁስሉ ተፈዊሰ ሕማም ኣባይ ኣይሰርሕን እዩ ልክዕ ከምኡ ክትብሉ ምጀመርኩም ኣባኹም ዘሎ ቅብኣት ናብ ጥዕናኹም ገፅኩም ትዛረቡ ስለ ዘለኹም ናብ ጥዕናኹም ክፈስስ ክጅምር እዩ ኣብ ኢኮኖሚ እንተደኣ ምድረ በዳ ዝኾነ ናይ ቁጠባ ሂወት ተሓልፈለኹም ድኽነት ኣይትዛረቡ ስእነት ኣይትዛረቡ ኖ እግዚኣብሔር ጓሳየ እዩ ዝጎድለኒ የብለይን ሃሌሉያ እሱ ምእንታይ ደኺ ኣነ ብኡ ሃፍቲመ ኣባይ ስእነት ኣይሰርሕን ይበሉ ልክዕ ከምዚ ምስ በልኩም እቲ ቅብኣት ናብ ኢኮኖሚኹም ክሓልፍ እዩ መጽሓፍ ኢሳያስ ከምዚሉ ጥቕሲ 10:27 በታ መዓልቲ እቲኣ ከዓ ክኸውን እዩ ጾር ካብ መንኮብካ ኣርዑት ድማ ካብ ክሳድካ ክወርድ እዩ እቲ ኣርዑት እውን ካብ ስብሒ እተላዕለ ክስበር እዩ እቲ ስብሒ ማለት እቲ ቅብኣት ማለት እዩ ማንም ዓይነት ኣርዑት ካብ ሂወትክስ ካብቲ ቅብኣት ዝተላዕለ ክስበር እዩ ስለዚ ዝሰብር ቅብኣት ኣለኪ ዝሰብር ቅብኣት ኣለካ ተስእ ተጠቀመሉ ቅብኣትካ ሰናይ ቃል ምዝራብ ተላመድ ድኹም ቃል ምዝራብ ኣቋርፆ ትደክም ኣለኻ ሂወትካ ትደክም ኣለኻ መንፈሳዊ ሂወትካ ሓደ ነገር ግበር ኣብ ድኻም ዘበርትዕ ቅብኣት ናይ ኣምላኽ ኣባኻ ይነብር ኣሎ እሞ በኢየሱስ ክርስቶስ ክርስቶስ ሓይለዩ ኣብ ድኻም ኣይነብርን ይበል ምብካይ ግደፍ ምእዋጅ ተላመድ ኣምላኽ ሰማይ ብሓይሊ ከተስአኩም እዩ ንስኹም ብሉፃትን ክቡራትን ኢኹም ሻሎም ደስ ዘብል ብስራት ንኹልኹም መንእስያት ድማ ኣለና ኣብ ቅድሜና ደሎ ካብ 29 ጁላይ ክሳብ 3 ኣጎስቲ ዘገርም ናይ 6 መዓልቲ ናይ ካምፕ ናይ መንእስያት ስልጠና ተዳሊልኩም ኣሎ ኣብ ዝተፈላለየ ክፍሊ ናይ ኤሮፓ ደለኹም መንእስያት ኣብ ሽወደን ደለኹም መንእስያት ነዛ መዓልቲ ከይተምልጠኩም ቀልጢፍኩም ኮንታክት ግበሩና ንረኸቡናን ዘገርም ግዜ ኣምላኽ ሰማይ ኣዳሊልና ኣሎ ሻሎም